ኣብ ኦንታሪዮ ትሰርሑ እንተኾይንኩም ናይ ቦታ ስራሕ መጉዳእቲ ከምኡ ድማ ናይ ሕማም ሸፈነ መድሕን ብመገድቲ WSIB ናይ ምርካብ ብቑዕነት ክህልወኩም ይኽእል። እንተዳ ኣብ ስራሕ ከለኹም መጉዳእቲ በፂሕኩም ወይ ሓሚምኩም ምእንቲ ናብ ስራሕ ንኽትምለሱ ንኽንሕግዘኩም ዝኸሰርኩሞ ክፍሊትኩም ሕክምናዊ ሸፈነን ደገፍን ንምሽፋን ጥቕምታት ወይ ከዓ ሓገዛት ነቕርብ። ጥቕምታት ናይ ምርካብ ጠለብኩም ወይ ከዓ ጥርዓንኩም ናብ wsib.ca/submit ከተቕርቡ ትኽእሉ። እንተዳ እንግሊዘኛ ዘይተዛረቡ ኮይንኩም ናይ ምትርጓም ኣገልግሎት ነቕርብ ኢና። ናይ ጥቕምታት ጠለብ ንምቕራብ ዘድልዩኹም ፎርምታት ኣብ ምምላእ ከዓ ክንሕግዘኩም ንኽእል ኢና። ናብዚ ስዕብ ቁፅሪ ደውሉልና 1-803-387-0750 ካብ ሶኒ ክሳብ ዓርቢ ኣስተርጓሚ ክቐርበልኩም ንምሕታት እቶም ቅድሓት ድምፂ ክሳዕ ዝውድኡ ተጸበዩ። ሽዑ ሓደ ጠውቑ። ሰብ መልሲ ምስ ሃበኩም ነቲ ሰብ ብእንግሊዘኛ ከም ዝስዕብ ኢልኩም ተዛረብዎ። ትግርኛ ፕሊስ። እቲ ሰብ ብድሕሪኡ ክሕግዘኩም ዝኽእል ምስ ኣስተርጓሚ ከራኸበኩም እዩ።